ኣብ ዝተፈላለያ ሃገራት እትርከቡ ዝኸበርኩም ኤርትራውያን፣ ሰላምን ጥዕናን ንምነየልኩም። ኤሪትሪያን ሚድያ ኔትወርክ መሪጽኩም ትከታተሉና ብምህላውኩም ደጊምና እናመስገና፣ ናብ ናይ ሎሚ ትሕዝቶ ንሰግር ኣሎና። ናይ ሎሚ ትሕዝቶና ብመሰረት ጠለባት ናትኩም 10ይ ክፋል ዕላል ምስ ወዲ ጀበሊ እዩ ዘሎና። ወዲ ጀበሊ፣ ሎሚ እውን እንቋዕ ደሓን መጻኻ። እንቋዕ ደሓን ጸናሕኩም። ጽቡቕ። እንቋዕ ከኣ እቶም ሰማዕቲ ጸናሕኩምና። እወ፣ ተኸታተልቲ ብሓፈሻ። ንሕና እቶም ሰማዕትና፣ ተኸታተልትናን ሰማዕትናን ዳርጋ ኩሉ ሓደ እንድዩ። እወ፣ ተዓዘብትና። እወ፣ ተዓዘብትናሲ እንቋዕ ኣብዚ ደረጃ ዘብጽሓና። መቸም ዘረባ ኣይውዳእን እንድዩ። ብተፈላለየ መልክዕ ተተዋሃበና ክንዛረብ ኢና። ተውህቦ ናይ ዘረባ እንድዩ። ጽቡቕ። እዚ ገጽካ ግን ይቀያየረና ኣሎ ወዲ ጀበሊ። ሎሚ ኸኣ፣ ሎሚ እሞ ኸኣ ትግርኛ ትዛረብ እውን ኣይትመስልን ኣሎ። እወ። እታ ሽም እቲ ምስሊ ናይ ክስታይ እንድዩ። እወ። እቲ ናይ ታሪኻዊ ወለዶ ናይ ማእኸላይ ምብራቕ ስለ ዘለና ግዴታ እዩ ከምኡ ክንመስል ማለት እዩ። ሕራይ። ቅድሚ ናብቲ ናይ ሎሚ 10ይ ክፋል ምስጋርና፣ እስከ እንታይ ርእይቶታት ክድውሉልካ ቀንዮም ኣለዉ መስለኒ? እወ። ምናልባት ተመስግኖም እንተለዉ። እወ። ከይንርስዖም ከኣ። እወ፣ ኣነ መጀመርያ ግዜ ከመስግኖ ዝግባእ፣ እቲ መጀመርያ ግዜ ንህይወትሲ ከም ህይወት ኮይኑ ዝተረድኣኒ ሳባ ገብረሂወት ዝብልዋ ኣብ ሽዌደን ትቕመጥ። እወ። ብጣዕሚ እየ ዘመስግና። ንሳ ዝገበረትለይ፣ ወዲ ኣሞይ ይገበረለይ፣ ወዲ ሓትነይ ይገበረለይ፣ ብጽሓኒ ዝብሎ ይገበረለይ፣ እቲ ብሓላፍነት ዝወለደኒ ይገበረለይ። ሕጂ ሳባ ገብረሂወት ብጣዕሚ የመስግና። ሓፍትና እያ፣ ፈታዊትና እያ። ስምዒት ዘይብላ፣ ዘይግድሳ፣ ዝኾነ ሰብ ከም ሰብ ስለ ዝቑጸር፣ ኩሉ ንሰብ ዝግበር ዝግባእ ዝገበረትለይ ቀዳመይቲ ኢለ ዝቖጽራ ሳባ ገብረሂወት እያ ኢለ ክፍልም እደሊ ማለት እዩ። ጽቡቕ። ኣበይ ኢኹም ትፋለጡ ምስ ሳባ? ሳባ ገብረሂወት ኣብ ሱዳን ብ1977 ንፋለጥ። ኣሃ፣ ጽቡቕ። ግን እዚ ናይ ስደት ኣብ ሱዳን ዝነበርካዮሲ ትንክፍ ትንክፍ እዩ ዘብሎ ዘሎ ኢሎም፣ ዝሓለፈ እዋን እውን ጠቒስናዮ ነይርና። ገለ ዘከርካዮ የለን ዶ ወዲ ጀበሊ ብድሕሪኡ? ክንደይ ዓመት እዩ? 10 ዓመት ኢልካዮ። ምናልባት 10 ዓመት ክኸውን፣ 8 ዓመት እውን ክኸውን ይኽእል እዩ። እወ። ሕጂ መጀመርያ ግዜ መብዛሕትኡ ዓመት ኣብ መዓስከር ትገብር። ናይ መዓስከር ብዙሕ ኣይትገልጾን ኢኻ፣ ዕንጨይቲ ትፍልጽ፣ ዳሕራይ ትመጽእ፣ ተዕልል፣ ሽዑ ዘዕለልካዮ ብዙሕ ክረኣየካ ኣይክእልን እዩ። ግን ኣብ ከምዚ ስሩዕ ዝኾነ ስራሕ ወይ ስሩዕ ዝኾነ ሓሳብ ኢለ ኣይነበረናን። ናህና ድሕሪ ባይታ ኸኣ ብዙሕ ብስሩዕ ኣተዓባብያ። ሕጂሲ ነቲ ኣተዓባብያኻ ምሕማይ ዘይኮነ፣ እወ። ወይ ድማ ንዕኦም ምውቃስ ዘይኮነሲ፣ ብቐድም እውን ተዛሪብናዮ እንዲና፣ ብዙሕ ዘጃሃር ብልክዕ ከምዚ ብእንግሊዝኛ ሕጂ እንታይ ትሪትመንት ይበሃል። ትሪትድ ኣይገበሩናን ማለት እዩ። እዚ ሕጂ እንግሊዝኛ ትሪትድ ተበልኩ ኸዓ ከም ሻምናይ ክፍሊ ዝበጻሕኹ ከይመስሎም። ትሪትድ ማለት ገለሲ ኣብቲ መዓስከር ኢና ከማን ተማሂርና። ሻምናይ ክፍሊ፣ ታሽዓይ ክፍሊሲ እቲ ስደት ብሓንሳእ ምስ ኣኻኸበናስ፣ እቶም ካልኣይ ክፍሊ ተማሂርናስ ናይ ሻምናይ ንሰምዕ። ከመይ ማለት እዩ እስከ? ሕጂ ንምሳሌ ትሪትድ ይብሉኻ። ገለ ፊኒሽድ ገለ ክብሉኻ ከለዉ፣ ሕጂ እዚ ትዕቅቦ ዶ? ትዕቅቦ ወይለይ ኢልካ ነቶም ካባኻ ዝትሕቱኻ ፊኒሽድ ምስ በልካዮም፣ ንሶም ከኣ እንታይ ይብሉኻ ሕጂ? ወይለይ፣ ደሓን እባ እዩ፣ ተማሂሩ እባ እዩ። ሕጂ እቲ ምዃን ይኸልኡኻ እንድዮም፣ እወ። መሲልካ ምንባር። እቲ ምዃን ኩሉ ሰብ ክኸውን ኣይክእልን እዩ፣ ኖ? እወ። ሕጂስ ኣብ ዓለምሲ ካብ ዝኾነስ ዝመስል በዝሕ። እወ፣ ሕጂ ከምኡ ስለ ዝኾነሲ፣ ብኸምኡ ደረጃ እንተወሰድናዮ ከኣ ዝበለጸ እዩ ማለት እየ። ቴሌፎን ይድውሉልና እንድዮም ብዛዕባኻ ርእይቶ ዘለዎም፣ ብዙሓት የድንቑኻ እዮም ኢለካ ዓንተወይ። እወ። ኮረር ኢልና እባ ክንከይድ ግደፉና ገለ ኢልካኒ ነይርካ። ኖ፣ ኖ፣ እወ፣ እንታይ ማለት እየ? እንታይ ማለት እዩ? ብዙሕ ሰብ እንድሕር ንኢዱ እኳ ትሻድን ኢኻ። እወ፣ ትሻድን ማለት እየ ቃል ብቃሉስ ከምዚ ኩሉ ዝገበርካ መሲልኳስ ካይትንፋሕሲ፣ ከምዚ ሰብ ኢኻ፣ ከማኻ ብዙሓት ኣለዉ። ብዙሕ ከዕምፅፁኻ እውን የብሎምን። እወ። ምሽ ከምዚ ምስላ ኣሎ፣ እወ። ብዙሕ ኣይትስረር ካይሰብሩኻ፣ ብዙሕ ኣይትለምልም ካይዓፅፉኻ ዝበሃል ምስላ። እወ። ሕጂ ማእኸላይ ምዃን ፅቡቕ እንድዩ። እወ። ብዙሕ ሰብ ክድህለካ ኣይብሉን። ብዙሕ እንድሕር ንኢዱካ እውን ብጀካ የለን ኢልካ ዘይግቡር ካይትገብርሲ፣ ድሓን ኢኻ ንፉዕ፣ ብዙሓት ንፉዓት ከማኻ ኣለዉ። ንስኻ እውን ድሓን ኢኻ፣ ብክእለትካ ተፍሪ ኣለኻ። ገለ እንተኢሉካሲ፣ ወይለይ ዝተረፈኒ ባሎ እዩ፣ እዛ ታሕተዋይ ናተይ ትሕሸኒ ኢልካ ኮረር። ወከምዚ ዝኮረር ማለት ቃል በቃሉሲ ከምዚ ብዙሕ ናዕዳ ዘይምድላይ፣ ሰፊሕ ናብራ፣ ልዕሊ ሰብ ምሕዳር፣ ገለ መለ ከምኡሲ ከም እምነት ናይ ውልቀ ሰባት ኢኻ ትብል፣ ኖ? ኣህዛብ ስኾም እዩ እምነት ክትብሎም ከለኻ ኣይቅበሉን እዮም፣ ኖ? ገለ ምናልባት ናይ ገሊኦም ፍልስፍና ዝኣምኑ ክኸውን ይኽእል። ሕጂ ኣነ ከምኡ እምነት ኣለኒ። ስቕ ኢልካ ዓቕልኻ ዘፅብበካ ሃብቲ፣ ዓቕልኻ ዘፅብበልካ ፍልጠት፣ 10 ግዜ ገዛኻ ዝኩሕኩሑኻ ብሕቶ እንድሕር ኮይኑስ እንታይ ኢለ ተዛረብኩ ኢኻ እውን ትብል። ትጠዓስ። እዎ። መፂኡ ተዛሪቡ ተሓጒሶም ኣኺሉ ሰብ እዩ፣ ኖርማል ኢኻ። ኖርማላይዜሽን ዝበሃል ኣሎ። ከምዚ ሲምፕሊሲቲ ይፈቱ። እዚ ምሁር ከምዚ፣ ፍሉጥ ፌመስ ገለ ምዃንሲ መሊሱ የፍርሃኒ ክንዲ ዘሐጉሰኒ። ፌመስ፣ ከምዚ ፌመስ ኮይንካ ከምዚ ኖርማላይዜሽን፣ ከምዚ ሲምፕል ሰብ ወላ ሓደ ተዋዛያ እዩ። ትሕት ኢሉ። ይሕጎስ፣ ሰብ ይሕጉስ፣ ምቕሉል እዩ ገለ። ግን፣ ንመን ሽሙ ይቀድሞ እዩ፣ ምስቲ መን ሽሙ የባእሱኻ፣ ምስቲ ክትቅድሞ ደሊ ስለ ከምኡታሲ ተተረፈና ሓይሽ ማለተይሲ ሕማቕ ገይሮምና ማለት ኣይኮንኩን። ደሓን እየ ብቑሩብ ዝሕጎስ ሰብ እየ፣ ኖ? ብዙሕ ኣይጸልእን እየ፣ ግን ብዙሕ ብስርዓተ ሕጊ ማዕረቲ ኣተሃናንጻኻ ክመጽእ ኣለዎ። ሓደገኛ እኮ እዩ ብዙሕ። እወ። ንዘይርድኦ ሰብ ሕጂ እዚ 200 ዘይትበልዕሲ 200,000 ተሂቦምኻስ ጸሊኦምኻ ኣይኮኑን ንሳቶም። እወ። ግን ኣብ ተእትዎ ጠፍኣካ። ኣብ ልብኻ ድኻ ክትቕምጦ? ሸገርገር ትብል። ሸገርገር ኣብ ልብኻ ድኻ ክትቕምጦ? ኣብ ኣእምሮኻ ድኻ? ኣብ ባንክ ምስ ኣቐመጥካዮ ኸ የደቅሰካ ዶ? ቅድም እናለመድካዮ፣ ከምዚ ስቴፕ ባይ ስቴፕ ባይ ስቴፕ። ቅድሚ ሕጂ እውን ኢልካያ ኒኻ እዚኣ። ኖ፣ ኖ፣ ትደግሞ እንዲኻ፣ ስቴፕ ዳውን ዝበሃል ኣሎ። ምሻሎ ሕጂ ብዚ ናይ ኤሌክትሪክ ገለ ያ። ስቴፕ ዳውን፣ ስቴፕ ኣፕ ዝበሃል ኣሎ። ኣሃ። ኣብ ናይ ኤሌክትሪክ ፓወር እወ። ምሳሌ እዞም ምሁራት ሕጂ ይነግሩና እንድዮም። እወ። ከምዚ፣ ፓንደሚክ ዝበሃል ኣሎ። ኤሌክትሪክ ከመይ ገይሩ ይሓልፍ? ሓደ ኤሌክትሪክ ቮልት ይበሃል፣ ድሕሪኡ ኣምቤር ይኸውን፣ ድሕሪ ኣምቤር ንዑ ድማ ካረንት ትብሎ፣ ሽም ተውፅኣሉ። እዚ እቲ ዋሕዚ ገለ ዝበሃል ብኳልኩሌሽን ገለ ዝዛረቡ እንድዮም። ሕጂ እዚ ፍጥረትና ከዓ ከምኡ እዩ። ልክዕ። ነናቱ ኳልኩሌሽን ስለ ዘለዎ ብኸምኡ እዩ። እወ። እወ። ካብቲ ርእይቶታት እንድዩ ናይ ዝሓለፈ እንታይ ኢሎምና ከዓ ስለምንታይ ተገልቢጡ ኣሎ እዚ ጃኬት ገይርዎ ዘሎ ወዲ ጀበሊ ኢሎምኻ። እወ፣ እሱ ምናልባት ከም ሞዳ ወሲድና ክንከውን ንኽእል እንዲና፣ ግን ካልኣይ ከዓሲ ክንደይ ናይቶም ዝዕዘቡና ሰብሲ፣ ብትኹረት ይርኢና፣ ክንደይ ናይ መስተውዓልቲ እዮም ናይ ምግላጽ እውን ክኸውን ንኽእል ኣትኲሮም ድዮም ዝርኢና? ክሳዕ፣ ሞዳና እንድሕር ዝግደሱ ኮይኖምሲ ጥራይ ዘረባና ኣይኮኑን ድልዩ። ኣሃ። ብብዙሕ እዮም ዘጽንዑና ዘለዉ። ብኩሉ ሸነኻት። ኩሉ ሸነኽና ከም ዘጽንዑና ዘለዉ ንምፍላጥ እዩ ዝገበርናዮ እምበር ወላ ሓደ። እወ። እምበር ሽዱሽተ ጃኬት ኣቐሚጥና ነርና ኣብ ገዛ። ሽዱሽተ ኣለካ ጃኬት? ሽዱሽተ ጃኬት ዳ፣ እወ። ገሊኡ ቀዳድ ብድሕሪት፣ ገሊኡ ብውሽጢ ገለ መለ ደሓን ኢና። ብዙሕ ግን ብደገ የመልክዓልካ፣ ብውሽጢ ባዕሉ ይፈልጥ። እወ። ነብስኻ እዩ ዝፈልጦ። ኣሃ። እወ። ከብድኻ ከም ንምርኣዮ። እወ፣ ዝባንካ ወዲ በርአ፣ እዚ እኮ ናይ መሳፍንቲ ተሓሳስባ እንድዩ። እወ። ዝመሰልካዮ ምዃኑ ይሕሸካ። ከምኡ ዶ ሓይሽ? ዋ፣ 44 ስኢድካ ከብድኻ ከም ንምርኣዮ እንድሕር ኮይኑሲ፣ ሓምሊ ደኣ ቶክ ከብለካ፣ ጸገምካ እውን ክትነግር ኣለካ። ንሰብ ከም ዘይሃሲ ጌርካ ነው። ልክዕ። እወ፣ ብዙሕ። እወ። ሓደ ኸ እንታይ ኢሉካ ነይሩ? ካብ መዓንጣና ንታሕትስ ንኸልቢ ኢና ንመስል። ኖ፣ ኖ፣ እንታይ ማለት እየ? ኣተሓሳስባ ይመስለካ። ሰብሲ ኣእምሮ ስለ ዝሃቦ ፈጣሪሲ፣ ሰብ ምሉእ ሰብ እንድሕር ኮይኑሲ፣ ካብዚ ንታሕቲ ክሓስብ የብሉን። ከብደይ ስምዒተይ እንድሕር ኮይኑሲ፣ እዚ ዘይቋጻጸረኒ እዚ እንተኮይኑስ፣ ሰብ ከሎስ ናይ ከልቢ ባህሪ ዘለዎ ማለት እዩ። ኣሃ። ከልቢ ሕጂ ንግሆ እንድሕር ወፂኣሲ፣ እዚ ባንኪ ትኸይድ፣ ምምሕዳር ዞባይ ትኸይድ፣ ወይ ናብ ምግቢ፣ ወይ ማዕኮር፣ ኣንስተይቲ ከልቢ ኣጨኑ። ኣሃ። ስለዚ ሰብ ክተመዛዝን ክትክእል ኣለካ ብዝብል ኣዘራርባ እዩ። ኣሃ። ሰብሲ ቀሊል ፍጥረት ኣይኮነን። ነገራሲ ኣብ ግቡኡን ኣብ ግዜኡን ክገብሮ ክኽእል ኣለዎ ማለት እየ እምበር፣ ኩልና ስታይ ሰብ፣ ኣብ መጨረስታ ሰብ ሰብ እንዲ። እወ። ግን ጽቡቕ፣ ጽቡቕ። እሞ፣ ድሕሪ እዛ ሓጻር መሰጋገሪት ናይ ኤሪትሪያን ሚድያ ኔትወርክ ናብ ናትካ ዘዳለኻዮ ትሕዝቶ ክንሓልፍ። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካየዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና ኣብ ሃገርና፣ ጎረባብትና ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ ከምኡውን ማሕበራዊ ጉዳያት ዘጠቓለለ እዩ ክኸውን። ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። እሞ ንቕጽል ኣለና ተኸታተልቲ ኤሪትሪያን ሚድያ ኔትወርክ። ዕላልና 10ይ ክፋል ዕላል ምስ ወዲ ጀበሊ እዩ ዘሎ። ወዲ ጀበሊ እሞ ናባኻ ክገድፎ ሎሚ፣ ብዛዕባ ኣብ 50ታት ዝነበረ ህይወት እዋ። ኢኻ ክተዕልለና። እዋ፣ ምናልባት፣ ሰብሲ ነናቱ ኣገላልጻ ክህልዎ ክእል እንድዩ። እወ። ሰብሲ ብዓቕሙ እዩ ንነገራት ዝገልጾ። እወ። እቲ ልዕሊኡ ክገልጾ ይኽእል፣ እቲ ካልእ ሰብ ትሕቲኡ ክገልጾ ይኽእል፣ ዘይፈልጥ እውን እንታይ ይብል ኢልካ ምስማዕ ባዕሉ ጽቡቕ እንድዩ። ኩሉ ጨሪሰ ፈሊጠ ማለት ኣይኮነን። ብምሉእ ሸነኻቱ፣ ከምዚ ምሽ ኣለካ ቪዚብል ስታዲ ዝብሎ ወይ ከምዚ ንጹር መጽናዕቲ የብለይን። እወ። ግን ከም ምስ ሓደ ሶሳይቲ ዝነብር ነበርኩ ኣብ ሓደ ቦታ፣ ኣብ ደቀምሓረ ዝበሃል ዓብየ። እወ። ሕጂ 50ታት ብመጠኑ ዝከረኒ እዩ። ሕጂ እዚ 50ታት ሲ ብጣዕሚ ኩሉ ዘሐጉሰካ ዝነበረ ዘመን ኮይኑ ይስምዓኒ። ሕጽኖት ብጣዕሚ ብጽቡቕ ትዝክረሉ፣ መርዓ፣ ከምኡ እውን ጉብዝና፣ ሽዑ ዝኣረገ፣ ሽዑ ዝጎበዘ፣ ሽዑ ዝነኣሰ፣ ሽዑ ተወልደ መስለኒ። ብስፍሕ ዝበለ ፍልጠት ስለ ዘይብልና፣ ጥልቕ ዝበለ ድሕሪ ናይ ካልኣይ ውግእ ዓለም ምሕላፍ ካብ 48 ክሳዕ 58 ክሳዕ 62 ዝነበረ ህይወት ምቁር ህይወት ነይሩ። ኣብ ምክብባር፣ እቲ ቴክኖሎጂ እውን ዓቕልኻ ዘጽብበልካ ቴክኖሎጂ ዘይኮነሲ፣ ከምዚ ንባህሊ ሓልዩ ዝመጸ መስል። ሓደ ቴክኖሎጂ ክቕየር ከሎሲ፣ 100 ዓመት እዩ ዝወቀስ ባለ ዝመጽእ። ሕጂ ኣብቲ ግዜ እቲ ሓድሽ ምዕባለ ከሎስ፣ እቲ ምዕባለ ምስ ባህሊ ዝጻረር ወይ ምስ ናይ ውሽጥኻ እምነት ዝጻረር ዘይኮነሲ፣ ንዕኡ ንምሳሌ፣ ንዑስ ዝጽግን ዝነበረ ዘመን እዩ። ዓቢ ዝኸብረሉ፣ ንእሽተይ ዝሕጎሰሉ፣ እምነት ክቡር ዝነበረሉ፣ ወዲ ሰብ ንሰብ ሓዉ ዘኽብረሉ፣ ጽቡቕ ናብራ ንነብሮ፣ ጽቡቕ ወዲ ሰብ ዝነብረሉ ግዜ ድሕረ መስለኒ ኣነ ናይ ፖለቲካ ኣፍልጦ። ቴክኖሎጂ ገለ? እወ፣ እወ፣ ቴክኖሎጂ ሲ፣ እቲ ቴክኖሎጂ ዝማዕበለሉ፣ እቲ ቴክኖሎጂ ግን ንባህልን ንእምነትን ገለ ዝጻረር ዘይመስል፣ እዋ። ዘይሕሉፍ፣ ከምዚ ሕጂ፣ መራኸቢ ብዙሃን ብዙሕ ነገር ዘርእየካ፣ ከጋጭወካ ዝኽእል፣ ከባእሰካ ዝኽእል፣ ዘይግቡእ ወረታት ክመጽእ ዝኽእል፣ ተጋጫዊ ኣተሓሳስባታት ክመጽእ ዝኽእል ኣይነበረን። ዳርጋ ወዲ ሰብሲ ንነገራት ክቆጻጸረሉ ዝኽእል ዘመን፣ ካብ 1948 ክሳዕ 58 ክሳዕ 62 እውን ብጣዕሚ፣ ብጣዕሚ፣ ብጣዕሚ ሽዑ ጉብዝና ዘሕለፈ ዕድለኛ እዩ። ሽዑ እርጋን ዘሕለፈ ዕድለኛ እዩ። ሽዑ ተወልደ ዕድለኛ እዩ። ካብ 62 እንታይ ማለት እየ? ኩሉ ሻዕ ንነገራት ብምኽንያታት ኢኻ ተልዕሎ። ብናህና ርድኢት በዞም ዘይተማሃርና ማለት እዩ፣ ግን ዝረኣየና ማለት እየ። ንምሳሌ ሰብ መጀመርያ ምሉእ ሰብ ክኸውን ኣለዎ ቅድም። ድሕሪ ምሉእ ሰብ ምዃን ሕልና ክህልዎ ኣለዎ። ድሕሪ ሕልና ባህሊ ክህልዎ ኣለዎ። ድሕሪ ባህሊ እምነት ክህልዎ፣ ድሕሪኡ እዩ ንናብርኡ ከመሓይሽ ዝፍትን። ኣብቲ ዘመንቲ ብኸምኡ ተሰራርዓ ዝነበረ ዘመን እዩ። ሰብ ምሉእ ሕልና ዘለዎ፣ ባህሊ ዘኽብር፣ እምነታት ዘኽብር፣ ድሕሪኡ ረብሕኡ ዝደሊ። ሕጂ ምስዚ ዘለናዮ ዘመን እንድሕር ኣመዛዚንካዮ፣ ቀዳምነት ሒዙ ዝነበረ እቲ ድሕሪት ዝነበረ እዩ። ሕጂ ልዕሊ ኩሉ ነገራዊ ሕማም እዩ ዘለዎ። ማተር ሲክነስ ይበሃል። ነገራዊ ሕማም ሰብ ሒዝዎ። ክበልጽ ኣለዎ ብገንዘብ፣ ልዕሊ ሰብ ክኽደን ኣለዎ፣ ልዕሊ ሰብ ክበልዕ ኣለዎ። ናይ ጎረቤቱ ይግድሶን እዩ። ቀዳምነት ናቱ እዩ። ውሉድን ወላድን ኣብ ቤት ፍርዲ ጠጠው ዝብልሉ እምብዛ ናይ ገንዘብ። ሕጂ ኣብ ከምዚ ስለ ዝኾነሲ ናይ 50ታት ዘመንሲ ብኸምዚ ይስራዕ። ንምሳሌ ኣብ ትንተና እንድሕር ኣቲና፣ ተጻዊትካ ምስ ጎረቤትካ እንድሕር ተባኢስካ፣ ኣቦኻ የንጸርጽር፣ ኣቦኡ የንጸርጽር። ክልቲኦም ብስነ ስርዓት ይዛረቡኻ። ሓውካ እንድዩ፣ መተዓብይትኻ እንድዩ፣ ኣሕዋት እንዲኹም። ጥራይ ኣዴኻ ዝወለደትካ ድያ ሓውካ? ኣይትባኣሱ ይብሉኻ። ሓደ። ካልኣይ ነገር፣ ዝኾነ ካንሸሎ ዕፅዋ ኣይነበረን። ናብራ ከዓ መጠነኛ እዩ ነይሩ። ኣዴኻ ስእንቲ እንድሕር ኮይና ካብቶም ዝረኸቡ ተጸጊዓ ንዕኦም ከይሃሰየት ንሶም ንጃህራ ይብዋን እዮም። ንሳ እውን ንኽትበልዕ ስለ ዘይትኸይድ ሕጂ እዚ ከዓ ካብቲ ዝበለጸ ናይቲ ዘመንቲ ህይወት ማለት እዩ። ብተወሳኺ ብርእሲኡ እንታይ ነይሩ? ብ1958 ዓመተ ምህረት እንድሕር ምሁር ኮይንካ ምሁር ከዓ መልክዕ ነይርዎ። ኣንስቲ ብፊኒስትራ ይሪኣኻ ከምዚ መልኣኽ ዝሓልፍ ዘሎ። ሕጂ እንታይ ማለት እየ? ትምህርቲ ንምንታይ በዚሑ ዘይኮነሲ ሕጂ ምስቲ ዝነበረ ፍርያምነት ይኸይድ። ምኽንያቱ እተን ካምፓኒታት ልክዕ ማዕረቲ ምዕባለ ናይቲ ዘመን ስለ ዝኸዳ ነበራ ካምፓኒ መፅያ ነቲ ሓውካ ዝተማሃረ ሃይ ስኩል ወይ ዩኒቨርሲቲ ዝወደአ መፅአን ናብ ገዛኻ ዝቑሕኩሓኻ። ንሱ ይዕበ ንሰን ከዓ ንኽብለጻሉ ይፅውዖ። ኣብ ከምዚ ዘመን ሕጂ ሲ ብ1958 ብ1952 ብከምዚ ዝበለጸ ዘመን ዓለም እውን ብኦክሲጅን ሃብታም ስለ ዝነበረት ሽዑ ብዙሕ ከምዚ ሕጂ ዘሎ ሕማማት ኣይፍለጥን እዩ ነይሩ። ምሳሌ ሲሲ ዎ ነይሩ ሕማም ገለ ምሽ ይብሉኻ ነይሩ ሕማም፣ ልክዕ እዩ። ግን እቲ ሕማማሲ ክሳዕ ከምዚ ዘሳቒ ክሳዕ ሕጂ ሪጋ ዘትሕዝ ኣይነበረን። ሕጂ ማዕረ እቲ ምዕባለ ማዕረ እዩ ከዓ ሕማም መፅዩ። ጭንቀት ይብሉኻ። እንታይ ኮንካ ትጭነቕ? ድሕሪ ቴሌቪዥን፣ ድሕሪ ኮምፒውተር፣ ድሕሪ ዓለም ኣብዚ ከለኻ ምስ ፈለጥካ ትጭነቕ እንድሕርካ ሕጂ እንታይ ማለት እዩ? ነገራት ጎዩ መፅዩ ማለት እዩ። ቅድመኻ ይተረዳእካ። ንምሳሌስ ካብ ከምኡ ናብኡ ክሳዕ 1970 ዝነበረ ህይወት ተመዛዛኒ ብዙሕ ጉያ ዘይነበሮ እዩ። ካብ 70ታት ጀሚሩ ከዓ ሓደ ፍሉይ ዝኾነ መርኣያ ከዓ መፅዩ። ንባህሊ ዝተናኸፍ፣ ንህብረተሰባት ዘይሕሱብ ዝሕስብ ክመፅእ ጀሚሩ። ድሕሪ እንታይ ክመፅእ ጀሚሩ? ካብ 90ታት ነንየው ዝመፀ ህይወት ከዓ ቅድድም ናይዘን ዓበይቲ መንግስታት ነጊሮምና እዮም። ንሱ እዩ ነቲ ህብረተሰብ ዝቕይሮ ኢሎምና እምበር ንሕና ብጥልቀት ትምህርቲ የብልናን። ካብዚ 90ታት ዝመፀ ክሳዕ ሕጂ ዘሎ ዕብየታት ከዓ ካብ ዘርባሓካሲ ዘሻቕለካ በዝሕ። ኢንተርነት ካብዚ ኣትሞስፌር ወፂኻ ዝበፃሕካዮ ወድኻ ዘይሰምዓካ። ሕጂ ፍልጠት ፅቡቅ እንድዩ፣ ንወድኻስ ከም ዘይትቆፃፀረሉ ግዜ ኣብ ኢንተርነት ክትቆፃፀሮ ይትኽእልና። ኣታ ቆልዓ ዓቕሊ ግበር፣ ከም ኣነ ዝደልዮ ጌርካ ዕበ ክትብሎ ይትኽእልና። ኣብኡ ምናልክ ከላ ኣቦኻ ፋራ እዩ። ኢንተርነት ዶ ክትኣምን ኢኻ? ኣቦኻ እሱ ኢሉ ፀማም እንዳ ዒትሮ ዝሰርሕ ኢሎም ፀይቖምልካ ይምፁ። ሕጂ ን50ታት ተመስግኖ ብኸምዚ እዩ። ን60ታት መጠንቀቕታ ግዜ እዩ። 70ታት ዘይንፈልጦ ነገራት ዝመፀና እዩ። ካብ 90ታት ንዮ ድማ ዝዓበየ ቅድድም ናይ ዓበይቲ መንግስታት መፅዩ ኣብዚ መድረኽ እዚ ዝበፃሕናሉ ማለት እየ። ስለዚ 50ታት ኣብ ሕፅኖት፣ ኣብ ሓጎስ፣ ኣብ መርዓ፣ ኣብ ጓይላ፣ ኣብ ደስታ፣ ኣብ ፍቕሪ ናይ ከባቢኻ፣ ኣብ ፍቕሪ ናይ ዘለኻሉ ናብራ ሕማቕ ዘይተሓስበሉ ግዜ 50ታት እዩ ኢለ ይኣምን ማለት እየ። 60ታት እንታይ ኢልካ እያ? 60ታት ካብ 63 እንታይ እዩ ጀሚሩ? ህድእ ኢሉ ነገራሲ ነቲ ናይ ዝነበረ ፅቡቕ ነገራት ናይ ምርሳዕ ደረጃታት መፅዩ። ክሳዕ ክንደይ? ክሳዕ 70። 70 ሓድሽ ነገር መፅዩ። እንታይ እቲ ሓድሽ ነገር? ሓድሽ ነገር ዶ? ንምሳሌ ተበዲለ፣ ተዓሚፀ፣ ከምዚ ምሻለካ፣ ንነገራት ብርቀት ርኢኻ፣ እቲ ህብረተሰባት፣ ደገ ምልማድ፣ ደገ ጥዑይ ምዃኑ፣ ኣብ ስደት ከይድካ ከም ትዕወት ወላ ይግበርዎ። ካብ 80ታት ክሳዕ 80ታት ከምኡ ነይሩ። ካብ 90ታት ክሳዕ ሕጂ ዘሎ ኸ እንታይ ምስልካ? ሕሉፍ ቅድድም ናይዘን ኣብ ሩቅ ምስራቅ ዘለዋ፣ ኣብ ሩቅ ምስራቅ ኤሽያ ዘለዋን፣ እዚ እኳ ነጊሮምና እዩ እምበር፣ እዞም ፋር ኢስት ይብልዎ፣ እዞም፣ ኣብ ፋር ኢስት ዘለዋን፣ እዘን ምዕራባውያን ከዓ መስለኒ ዝዓበይቲ ዘረባ እዩ ክንዛረቦ ይግባአን እንድዩ። ኣይተምሃርኩ እናበልካስ ምዕራባውያን እንታይ ኢልካ ልዒልካ ኢኻ ይብልናስ ኢሎም ናቶም ምሁራን። እንታይ እዚ ዓለም ከም ዝኾኑ ምዕራባውያን ከምዚ ገይሮም ኢሎም። ወይ ለይ ምዕራባውያን። ሕጂ ምዕራባውያን እንታይ ድዩ ዝመስለካ ንስኻ? ዳሕራይ ነገሩ ናይ ትንቱን እንታይ ምዕራባውያን ናምሃሩና እንድዮም ዝኸዱ ነይሮም ኣብቲ ስደት። እንታይ ምዕራባውያን ምሽ ትብለክ ነቕ ኢኻ ከዓ ትብል። ስለዚ ምዕራባውያን እንታይ ምዕራባውያን ዓረብ ኖ ንሶም ሚድል ኢስቲ ወይለይ ሚድል ኢስቲ ሚድል ኢስቲ ኸ እንታይ እዩ? ሩቅ ንሱ ኸ እንታይ? ማእኸላይ ምብራቕ። ማእኸላይ ምብራቕ። ሩቅ ምብራቕ። ሽዑ ኢና ተማሂርና ኣብቲ ካምቦ ናይ ሬፊጂ ሩቅ ምብራቕ። ሩቅ ምብራቕ ገለ መለ ክሳዕ 90ታት ነርና እንዲና። ሩቅ ምብራቕ ኤስያ ላዕሊ ኸይደን ንዓንካ እንታይ ናቶም ምሁራት ታይገርስ ወይለ ነብሪ ኸ ይሰርዕ ድዩ ማኪና ገለ ትብል። ታይገርስ እየን እዚኣ ትብልዎ። ወይ እዚ ትምህርቲ እኮ ጥዕም ባሕሮ ገዚ የቕናእካ እዩ ሓቂ ሓይ። ንሰብ ክሳዕ ታይገርስ ትብሎ ሲ ታይገር ካንትሪስ ወይለይ ታይገር ካንትሪስ ከይደ ሕጂ ኣነ ይቕሸኒ ኸ ይብሎ ነቲ ሓደ 12 ሓቶ እንታይ እንታይ ገርስ ይብሎ ተማሂሩ ኮይኑ ኣይ ጀበዲ ነብሪ መዓዝ ኮይኑ ዝበረኻ ዝቕመጥ ታይገርስ እየን ዝበሃል ነጢረን ነቲ ምዕባለስ ሒዘንኦ ንበዓል ነቲ ራድዮ ምስራሕ ብለው ኣነ ግን እናተማሃርኩ ዳሕራይ ሄደ ኢልካ ተዛረብ ምሁራት ከምኡ ይብሉን እዮም ብታይገር ገለ እንተበልናካ ታይገር ብታይገር ቃል ብቃል ኣይትርጎምን እዩ ገለ እናበሉ እናተማሃርና እናማዕበልና መቸም እቲ ነገራት እናተረዳእና ኣነ እውን ከማን ወይለ ደሓን እባ እየ ወላ ቤት ትምህርቲ ይኺድ እምበር ታይገርስ ካብ ፈለጥኩ ኢለ ድሓይ ክደጋግሞ ጀሚረ። ሕጂ ምሻ ኣለዉ ትሕተይ ገለ ዝዛረቡ ሕጂ ንዕኦም የረድኦም። እንታይ እዩ ዓለም ተበፅቢፁ ታይገርስ ወይለ ይገርሞም እኳ ኣብዛ እንታይ ታይገርስ ታይገርስ እዘን በዓል ማሌዝያ፣ ኢንዶኔዝያ፣ ሲንጋፖር ወረ ውስኸለኒ ቬትናም ኖ ቬትናም ጋና ይሰርሐት ኖ ቬትናም እውን ነግራም እያ ሕጂ ክሰራ ነግራም እየ ዝብላ ፈሊጠ ምንቲ ምሁር ክብሉኒ ኖ ታይገር ኣይብላን እየ። ሕጂ ተሓዋውሶ ኢኻ ኖ ሕጂ እንታይ ማለት እዩ ምምሳልን ምዃኑን እንድዩ እቶም ዝኾኑ ብዝበለፀ ገልፅዎ እዞም ንመስል ከዓ ብታሕተዋይ ደረጃ ጌርና ንገልፆ። ሕጂ እንታይ ማለት እዩ ኩሉ ሻዕ ሲ ኣብ ዕድመኻ ዝረኣኻዮን ኩሉ ሻዕ ኣብ ከባቢኻ ዝረኣኻዮን ዝያዳ ዝርዳእካ እምበር እዚ ብነዊሕ ኣገላልፃ ወይ ብስፍሕ ዝበለ ኣገላልፃ ክኸብደካ ክእል እዩ። ግን ከምዚ ዝበልኩኻ እንታይ ኮይኑ እዩ እዚ ዓለም እዚ ሲ እናተቐየረ መፅዩ? ንምሳሌ ሕጂ ሲ ኣብዚ ሕጂ ንሕና ዘለናሉ ዘመን ሲ ወዲ 6 ዓመት ናይ ደቂ 60 ዓመት ዝዛረብ ደስ ይብለካ እንዲ ምምዕባሉስ ግን እንታይ ከዓ የጉህየካ? እቲ ምምዕባለ የሐጉሰካ እዩ። እዚ ስልጣነ ኣይኮነን። ስልጣነ መሰረት ሒዝካ ምኻድ እዩ። ምዕባለን ስልጣነን ይፈላለ እዩ። ስልጣነ ባህልኻን ልምድኻን ሕልናኻን እዩ። ምዕባለ ግን ዕብየት እንድዩ። ሕጂ ዕብየት ናይ ኣተሓሳስባ ከለዎ እቲ ወዲ 6 ዓመት ልክዕ ብጣዕሚ ስለ ዝሓለፈሉስ ናይ ደቂ 60 ዓመት ይዛረብ። መዓስ ዳ ዕንክሊል ተፃዊቱ? ክትሕጎስ ኣለካ ከም ቆልዓ መዓስ ዳ ሓመዝ ውሒጡ? ባባ ለባዳ ይሄ ኣሕፊርካና። ኣብ 50ታት ሲ ወዲ 40 ነቦኡስ ኣሕፊርካና ይብልን ብባህሊ ተቐይዱ እዩ። ቀደም ሲ ወዲ 50 እንድሕር ኮይንካስ ኣቦኻ እንድሕር ደቂሱ ወላ ፈላፂ ዕንጨይቲ ይኹን ንስኻ ተማሃራይ ሃይ ስኩል ኮለኻ ኣቦኻ እንድሕር ደቂሱ ኣዴኻ ክቡር እዩ ነይሩ ኣቦ ኖ ቫልዩ እዩ ነይሩ ትብለካ ኣዴኻ። ዋ፣ እንታይ ኮይና እዛ ኣደይ ሱስ ትብለኒ? ከምዚ ነብሪ ደቀሰ። ሕጂ ፍርቂ ናይ ዝመፅኦም እዩ ዘሉ ትሕቲ ዕድመ ዋ በጥ ብድድ እንታይ ኮንካ እታ? ኖ ኖ ባባ ኣነ እንታይ ዝኾንካ? 14 ዓመት መን ኢኻ? ኣነ ወድኻ እየ። ተኽላይ ህወ ኣንታ ወደይ ሰዓት ክንደይ ድዩ? ሰዓት 2 ናይ ለይቲ ባባ ዓለም ማዕቢላ እንድያ። እሞ ንዓይ ክተተስኣኒ እያ ማዕቢላ። ተዘይትምዕብል መሓሻ። ሕጂ ጓልሲ ንምሳሌ ሕጂ ጓል ትፀቐጥ፣ ጓል ድላይካ ግበራ ማለት ኣይኮን። ጓል ክትከብር፣ ጓል ልክዕ ማዕረቱ ፆታ ክትመፅእ ግን ብስነ ፍልጠትን ብባህልን ብልምድን መፅእ። ሕጂ ጓል ከዓ እንታይ ምስ ከም ምዕባለ ጓልሲ ቀደም ብፍቓድ ናይ ኣቦኣ ትወፅእ። ጓል ሕጂ ቀደም እንድሕር ሰዓት 6 ምስያ ብ50ታት ነውሪ እዩ። ምኽንያቱ ኣብ ጉብዝናኣት ዝፅበይዋ ሰብኡት ኣለዉ። ሕጂ ይጠራጠሩ። እንድሕር ኣብ ኮምፒውተር ተረኣያ ወይ እዚ ደቂ ማዕረ ክንቅመጥ ከለና ሹቕ ጥልያን ዝበሃላ ተኽላይ ኣንታ እታ ጓል ኪዳነ ትማሊ ከምዘን ጥልያን ርእሳ ዊጥ ዊጥ እናበለት ከይዳ ኣይትምርዓውን እያ። ልክዕ ከምዚ ኩሉ ግና በስመ ኣብ መንፈስ ቅዱስ ለይቲ ከዓ ወፂኣ ሰዓት 6 ለይቲ ሕጂ ሰዓት 2 ናይ ለይቲ ከምዛር ትመፃ ኳሕ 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 መን ኣነ ኣበይ ነርኬ ግብጃ ነይሩና ክሳዕ ሰዓት ክንደይ ክሳዕ ሰዓት 2 እንታይ ደኣ ግብር ደሓን ብቐደሙ መራኸቢ ብዙሃን ኣምሂርኩን እንድዩ። ሕጂ እቲ መራኸቢ ብዙሃን ፀሊእናዮ ዘይኮነሲ ካብቲ ረብሕኡ ከዓ ጸገማቱ በዚሑ። ክትቆጻጸሮ ኣይትኽእልን ኢኻ። ውላድካ ክትቆጻጸር፣ ሕጂ ማለተይ ጸረ ምዕባለ ኮይንና ዘይኮነሲ፣ እቲ ምዕባለሲ ህዱእ ምዕባለ ነይሩ። ካልም ዝኾነ። ምሽ ኣለካ፣ ከምዚ ንዓኻን ንስድራኻን ዘሐጉስ፣ ንኻልእ እውን ዘየውሂ። ሕጂ እቲ ምዕባለ እንታይ ኮይኑ? ዘጋጩ፣ ዘመናዝዕ፣ ኣብ መንጎ ውሉድን ወላድን። ሕጂ እዚ ምናልባት እቲ ዘይግቡእ ምዕባለ ናይ ወዲ ሰብ ቅድድም ክኸውን ይኽእል ዝብል ገምጋም ኣለኒ ማለት እየ፣ ምስቲ ዘለና። ኦኬ። ሕጂ እቲ ምዕባለ ናይ 50ታት ምስ ዘሎ ፍልልይ ኣለዎ፣ እቲ ኣካይዳ ናይቲ ሕብረተሰብ እውን ከምኡ። ምስ ወለዶም፣ ኣቦን ውሉዱን፣ ኣደን ምስ ውሉዳ ዝካሰሱ ክትርኢ ከለኻ እንታይ ትብል? ንሱ እንድዩ ተኣምር። ንሰን ስለ ዘይገለጽኩልካ እምበር፣ ውሉድን ወላድን ቀደም ኣቦኻ፣ ሕጂ ማለተይ ንድሕሪት ንመለስ፣ ኣቦኻ ድላዩ ግበር ዘይኮነ፣ ብሕልና ኣቦኻ ኣብ ልዕለኻ ዝገበሮ ወንጀል ኣይግለጽን እዩ፣ ነውሪ እዩ። ሎሚ ኮፍ ኢሎም ሻሂ እናሰተዩ ነቦኦም ዝሓምዩ ኣለዉ። ስለ ዝጸልእዎ እኮ ኣይኮኑን። ምሽ ኣለዉ፣ ተሸርሸሩ ይበሃል። እወ። ተሸርሸሩ በዚ ናይ ደቂ ሹቕ ኣዘራርባ እንድዩ። ተዳሂሎም ማለት እኮ እዩ። ምድሃል። እወ፣ ኖ፣ ኖ፣ ንነገራትሲ ከም መሰረታዊ ትቕድድም ብርታዐ ናይ ቅድድም። ንምሳሌ ዋላ ኣዴኻ ሕጂሲ ቀደም፣ ሕጂ ኣዴኻ ሕርካም ሒዝካ እንድሕር መጺኻ፣ ሕርካምሲ ይጠቅምና፣ ክትክት ተብለካ። ንምንታይ ምስካ? ስሩዕ ዝኾነ ናብራ እዩ ነይሩ ቀደም። ስለምንታይ ከምኡ ትብለካ? ካበይ ኣዴኻ ኣምጺኻዮ እዚ ሕርካምዚ? ኣብ ገዛ ዘይቲ ዘይብልካ፣ ሽዑ ዘይቲ ብ5 ሳንቲም ነይሩ። ሎሚ ጎባጉብ ሒዝካላ የማን ጸጋም ሪኣ ምሳኻ ትቐብሮ። ሕጂ ኣደ ዘይጠዓየትሲ ከመይ ገይሩ ጥዕና ክህሉ ይኽእል? ቀደም ኣዴታትና ሕጂ እንድሕር ሕርካም፣ ኣዴታትና ስኡናት ነይረን። ሕርካም ሒዝና እንተመጺና ክትክት የብላና። ዘይብልና እኮ ኢና። ካበይ ኣምጺኻዮ እዛ ሕርካም? ረኺበያ። ኣበይ ወገን? ኣበየናይ ኣንጎሎ? ባዕላ ጆሜትራ ትኹን። ኣብ ከምዚ ከመይ ጌርካ? መን ሪኡካ? ሎሚ ግን 100,000 ተምጽኣላ፣ የማን ጸጋም ትርኢ፣ ኣይረኣዩኻን፣ በል ደሓን። በርከ መምዘኒ ናይ ወዲ ሰብ እንታይ ኮይኑ መስካ? ቁጠባ ኮይኑ። ቀደም ሕጂ ወላ እንድሕር ናይ ቀደም ኣዘራርባ ርኢኻ፣ ዘመድካ እንድሕር ገጹ ኢኻ ትሪኦ። ከመይ ኣለኻ? ጥዕና? ዓድኸ? ከመይ ኣለኻ? ንስኻ ጸሓፋይ ኮይንካ እንዳ ካብዚ መጺኻ ኣብቲ 50ታት፣ ንሱ ካብ ሃገረሰብ ምምጻኡ የሐጉሰካ። ንሱ ክብለጸልካ ኣይመጸን። ንስኻ እውን ንምጅሃር ኣይኮንካን ጽቡቕ ትገብሮ። ክልቲኡስ ይመዛዘን፣ ባላንስድ። ከመይ ኣለኻ? ደሓን ዶ ኣለኻ? ኣደይ ኣመተ ከመይ ኣለዋ? ደሓን እየን። እቲ ብዕራይ ከሎ ዶ? እወ። ጸሓፋይ ኢሉ ከማን ትዕቢት የብሉን። ትሓርሱ ኣለኹም? እወ። እቲ ቀደም ተምሃሮ ከለና ዝነበረ ብዕራይ ከ፣ ዋይ፣ ቀደም ድንዲ ሓሪዱ። ዋ፣ እሱ ደኣ ገለ በለ። ሕጂ ኣብዚ ዘመን እዚ፣ ኣስተውዕል ኣለኻ፣ ኣብዚ ሕጂ ዝነበረ ዘመንን እቲ ዝነበረ ዘመንን። ሕጂ ገጽካ ይርእየካ፣ ገጹ ትሪኦ። ናይ ሎሚ ኸ? ንዓ ገጽካ ይርእየካን፣ ገዛኻ እዩ ዝርኢ። ሄዳ፣ ኣሎ? ከመይ ኢላ? ሄዳታ? ወይለ? ሰዓሪኻ እምበር ዝገዛ? ወይለ? ብርከ፣ እንታይ ጌርካ እኮ እዩ? ከተማ መጺኻስ እንታይ ጌርካ? ወላ ባዕሉ፣ ወላ እቲ ካብ ከባቢ ዝመጸስ ፋሕ ኣቢልዎ እዩ። ባዕሉ እውን ተቐዳዳማይ እዩ። ሄዳ ኸ? እዋይ! ኣይ፣ ባዚኣ ጌርካያ ዘለኻ። እንታይ ደኣ ዝብላ እዚኣ? ቴሌቪዥን። ኣይ፣ ሰብኣይ፣ ቀዳማይ እኮ ዓድና እዚኣ ትመስል ገዚኡ። እዚ ሕውነታዊ፣ እዚ ንኽልቴኻ ንማሕበራዊ ናብራ ዘተዓርቕስ ዘየለ። እንተዘይገይሩ ዋጋ ስለ ዘይብሉ፣ ብኡ እዩ ጌጋ በዚሑ ብዓለም። ሕጂ ክገብር ኣለኹ ከምዚ እንድሕር ዘይብልካ ኮይና፣ ኣይ፣ ኣኻ ደኣ ወደይ፣ ዘይትለምጸ ደኣ። ሕጂ እንድሕር እንዳ ኖራ ገለ ትሰርሕ ኮይንካ ድኻ ኮይን፣ እዋይ፣ እዋይ፣ ኣነ ሓወይ፣ ወይ ሓወይ፣ መዓረይ ስጓለይ፣ እንታይ ደኣ እዚ ኮይኑ ኸ? ብሕፍረት። እንታይ እዮም ዝብሉኻ ዘለዉ? እዚ እንተ ዘየልጊብካዮ፣ እዚ እንተ ዘይለሚጽካዮስ፣ ምሳና ኣይኮንካን ካብ ማሕበር ወጺእካ። ብጉም ዝጭነቑ ደገ ውጹ ሽዑ ቀደም ሕውነት እዩ ነይሩ። ኣይርእይዎን እዮም። ነቃዕ ይኹን ገጽካ፣ እዚ 50ታት እዩ። ከመይ ኣለኻ? ወደይ መዓረይ። ወይ፣ ኣንታ፣ ደሓን ዶ ኣለኻ? ጠፊእኻና? ንሱ ኸኣ፣ ጠፊእኹምኒ። ኣነ ኸ ዓዲ እንድየ ክመጽእ ሓሲበ ነይረ። ኣብ ስራሕ ሒዞምኒ እምበር። ሪኣኻ እቲ ክስታይ። ሕጂ ክልቲኡ ማዕሪኡ ድማ ላዕሊ ደይቡ። ዘይገበርካ፣ ዘይገበርካ ማለት እኮ እዩ ብኻልእ ኣዘራርባ። እንድሕር ድኻ፣ ኣደ እኳ ተቐይራ ካብ ሓደ ማሕፀን ተውፅኣካ። እንድሕርስ ኣብ መዓልቲ 20 ቅርሺ እቶትካን ኣብ መዓልቲ 1000 እቶትካን እንድሕር ነቲ 1000 ዝያዳ ተኽብሮ። ዑስማን ወደይ፣ ከመይ ኣለኻ? ዑስማን ወደይ፣ ኮፍ በል እስኪ። በርከት ጨና እንድዩ ተለኺዩ። እቲ ኩርኩር ኩርኩር ይጥምስ ድኻ እዩ ነው። ኮፍ በቃ ቡን ግበርሉ፣ ቡን ፈሊሑ ጎልመታት ወይ ሳኒ ኣይትኸይድን ኢኻ፣ ናፊቐካ እየ። ኣይትኸይድን ኢኻ። ካብ ዓይነይ እንታይ ድዩ ይመስልካ? 1000 ስለ ዘእቱ ኣብ መዓልቲ። ሓደ ኸ? እቲ 20 ቅርሺ ዘእቱ ኣብኡ ቆላ ከመይ ኣለኻ? ወዳ እኮ እዩ። ውይ፣ ደሓን ኣለኻ? እየኸ ኪደለይ እኮ እዩ። ከመይ ከ? እዋይ፣ እምበኣር ኣለኻ? እቶም ቆልዑ ኸ? እወ። እሱ ኸዓ ደኸሱ። እወ፣ ደሓን መቸም ቤት ትምህርቲ እኳ ብቐዳማይ እዚ ናይ ክስታይ ዘይከፈልካ ኢሎም ናይ ወረቓቕቲ ገለ። ወይ፣ ወይ ኣነ ወደይ። በል ኪድ፣ ኪድ፣ ኪድ ስራሕኻ ይኣኽለካ። እወ፣ በርከ የብሉን። እያ ትብሎ ዘላ ሕጂ እቲ ዝመጸ ምዕባለስ እዚታት ከኣ ኣርእዩና። ምዕባለ ኣምጺኡልና። እወ። ግን እንታይ ከኣ ኣምጺኡልና? ምፍልላይን ደርብታት ናይ ምልላይን። ደርቢ ክህሉ ይኽእል እንድዩ፣ እወ። ብደርቢ ምሁራት። ሕጂ ግን ናይ ብሓቂ ሰብ ቁጠባ ቅድሚ ኩሉ እዩ ስሩዕ። ቀሺ ናይ 60ታትን፣ ሸኽና ናይ 60ታትን፣ ሸኽና ናይ 50ታትን፣ ሸኽና ናይ 70ታትን ይፈላለ። ቀሺ ናይ 70ታት፣ ሸኽና ናይ 70ታት እንዳ ሃብታም እንዳ ርኹብ ኣይኣቱን። ርኹብ ጸሊኡ ኣይኮነን። ካብቲ መንፈሳዊ ክስታይ ካይወጽእ ብኽፍኣት ኣይኮን። እቶን ኖ ዳዊት የለን፣ ኣብ ገዛ ከንብብ እየ። ሕጂ ዘለዉ ኹባ ዘይኮነ ምስ ናብራ ኸኣ ከይዶም ኩሉ ነገር ከቢርዎም እምበር፣ ንሳቶም እውን መንፈሶምን ሕጊ ሃይማኖት ሒዞም ዝኸዱ እንድዮም ኩላቶም። ግን 3 ሰዓት እንዳ ሃብታም ኮፍ እብል። ሳሎን ጥዑም እዩ፣ ጨና ጽቡቕ እዩ ጨኑ፣ ኹቦ የብሉ፣ ገለ የብሉ። እወ። በዚ ባስተ ተቐሪቡ፣ በዚ ናይ ዓዲ ጥልያን ባስተ፣ በዚ ናይ ዓዲ እንግሊዝ ባስተ፣ በዚ ተጋግያ ጓሎም ዝሰረሐቶ ባስተ። ኮፍ በቃ ግደፎ። ሽዑ ይነውሕ። ገለ ገለ ኣመንቲ ኣሕዋትና ኣለዉ። ገለ መለ መቸም የስሕተካ እዩ ዓለም እምበር እምነት የብሎምን ማለት ኣይኮን። ግን እቲ እንጀራ ሓያል ስለ ዝኾነ ሕጂ ንሰብ ምውቃስ ዘይኮነ ምጽእ ኢልካ ሳምሶን ወደይ ግራንድ ፕላስ ዋን ሰሪሑ። ቀደም እንታይ ይብለካ? 1950። ከላእ ዓለም እዚኣ እንታይ ዋጋ ኣለዋ? ኣብ ኔው ይጥዓሞ። ሕጂ ከምኡ ይብል፣ ብራዋ ይብለካ። ሕጂ በርከ ዘበን መኽሰብ እዩ። እወ። ብራዋ ወረጋና እግዚኣብሔር ምሳኹም እዩ። እግዚኣብሔር ሲ ኮንትራክተር ኣይኮነን ኖ። ገዛ ስርሖ ገለ ይበለን። ጽደቑ ኢሉ ክበልዑ፣ ክሰትዩ፣ ሽግሮም ክፍትሓሎም እምበር ነቲ እምነት ረሲዖም ኣይኮን። ሕጂ እቲ ቴክኖሎጂ እቶም ዓበይቲ ክኢላታት ናይ ዓለም እውን ይኾኑ፣ ንሕና ኣይንፈልጦምን ኢና። ንሳቶም ብዝገበርዎ ዕብየት ንቕድድም ናብርኦም ነቲ ህዛብ ኣበላሽዎ። ይገርም። ቀደም ግን ስቴፕ ዳውን ስቴፕ ኣፕ ዝበሃል ነይሩ። ክልቲኤንሲ ተመሳሲለን ይኸዳ። ከይረሳዕኻ ምሽ ካብ ማዕኸ ሕልፍ፣ ቁሩብ ሕልፍ፣ ቁሩብ ሕልፍ፣ ቁሩብ እቲ እናመቀረካ፣ እወ፣ እናተረድኣ። ሕጂ ግን ምሽ ነገራሲ ይውንጨፍ። ቆልዓ ዘየድሊ ዘረባ። ቆልዓስ ቀደም ንሕናሲ፣ ኣነ ኣደይሲ ወዲ 18 ዓመት ምታንቲ ገዚኣለይ። ሕጂ ሽዱሽተ ምታንቲ ዝህቦም ንፋስ ይኣትዎም። ከመይ ገይሩ ንፋስ ኣትይዎ ገለ እንተበልካ፣ ደሓር ከኣ ተመሊሶም እንታይ ይብሎ? ኣይኮነን። ገሊኦም ከኣ ይዕርይዎ ከኣ መሊሶም። ኦርጋኒክ ምግቢ እዩ ነይሩ ቀደም። እሞ ኣብኡ ዘይትገድፎ ደኣ? ኖ፣ እተን ቀልጢፈን ክኸስባ ዝደልያ ካምፓኒታትሲ ኬሚካል የእትዋ ኣሎ። ሕጂ ክልተ ምግቢ ኣሎ ኢሎምና ከኣ ምሁራት መጺኦም እንደ። እወ። ጃንኪ ፉድ፣ ሱፐር ፉድ። ጃንኪ ፉድ እንታይ እዩ? ቀልጢፉ ዝበቁል፣ ኮሚደረ ዶ ብ3 መዓልቲ ዝበቁል፣ ንዕኡ እንድሕር በሊዕካ ዝርእስኻስ ግመል መስል። ጥራይ ናይ ርእሲ ኢሎምኻ። እወ፣ ካብ ተፈጥሮ ኣውጺኦሞ ኖ። እወ፣ ናቹራል። እወ፣ ናቹራል ዘይኮነ። እወ። ንምንታይ እንድሕር ይዘርኢሎም ከኣ እቲኣቶም? ንምንታይ ከምኡ ደኣ ገይሮሞ? ኣይኮኑን። ነዚ ኩሉ ህዝቢ ዓለም ደኣ እንታይ ከብልዖ? ከምኡ ክኸውን ኣለዎ ማለት እዩ። መን እዮም ደኣ ሱፐር ፉድ ዝበልዑ እንድሕር ኢልካ? ሱፐር ፉድ ዝበልዑ እቶም ዓበይቲ ሚልዮነርስ እዮም። ብደገ በቁል ገለ መለ። ሕጂ ወላ እዚ ቀደም ደኣ ትፈልጥ ኣለኻ? እወ። ቅጫ በሊዕኻ፣ ቅጫ በሊዕኻ ጥዕና ትረክብ። ሎሚ ዝኾነ ነገር በሊዕኻ ከም ቀደም ክትተርር ኣይትኽእልን። This is the problem። እቲ ፕሮብለም ናይ ሕጂ ዘሎ ንሱ እዩ። ምናልባት በተን ንእሽቶ እንግሊዝ ክንዛረብ፣ እወ። ክሪቲካል ሲትዌሽን ዘምጽኡልና እዞም ምዕባለ ብዘይገባብ ዘምጽኡ እዮም። ንሕና እዞም ትሑታት ክንዛረብ ኮን፣ ንሕና ብሰላም ንነብር ነርና፣ ምስ ጎረባብትና ተፋቂርና፣ ሕውነት ጌርና፣ ገለ መለ። ንሳቶም ብዘምጽእዎ ናይ ካምቢናታት ዕብየት ድዩ፣ ናይ ዓበይቲ ኣሶሴሽን ንላዕሊ ምስቃል ገለ መለ፣ ኢኻ ዓለም ተባሊዓ ጠጠው ኢላ ማለት እየ። ብርድኢት ናይ መን? ናይዞም ዘይተማሃርና ኮይኑ ዝረኣየና። ኣነ ወኪለ እንድየ ዝዛረብ፣ እወ። እወ ማለት እየ። እሞ ወዲ ጀበሊ፣ ንሎሚ ኣብዚ ክኣኽለና እዩ፣ ነዊሕ ከይነድክመካ። ኣብ መበል 11 ክፋል የራኽበና። ንሎሚ ቆጸራኻ ኣኽቢርካ ስለ ዝመጻኻ ንኽብሪ ተኸታተልትና። ብጣዕሚ ንሕና ኸኣ ነዚ ዘረባና ዋጋ ሂብኩም ብምቕባልኩም፣ ንሕና እውን ካባኹም ንላዕሊ ፈሊጥና ዘይኮነ ብጣዕሚ ዘሐጉስ እዩ። ነመስግነኩም ተዓዘብትናን እዞም ሰኣልትን እውን። ጽቡቕ። ዓርቢ ዓርቢ እያ ትመሓላለፍ ዘላ እዚኣ። ስለዚ ቀጻልነት ክህልዋ እውን ተስፋ ንገብር። ኣብ መበል 11 ክፋል ተመሳሳሊ። እወ፣ ገለ ተመሳሳሊ ሓሳብ ሒዝና ክንመጽእ ተስፋ ንገብር። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ኣብ መበል 11 ክፋል ዕላል ምስ ወዲ ጀበሊ ብሰላም የራኽበና። ንምክትታልኩም ነመስግን። ደውሉሉ፣ ሓሳባትኩም ኣካፍሉ። ክብረት ይሃበልና።